سلام حلو في البحر ቅድሚ ሕዚ ብዝተፈላለዩ ሶሻል ሚዲያታት ትፈልጡ እንትኾኑ ኢኹም ዋና ስራሐይ ሪል ስቴት ሴልስ እዩ ቅድሚ ሴልስ ምዃኔ ዝተፈላለዩ ስራሕትታት ሰሪሐ እየ ካብ መዓልታዊ ስራሕ ክሳብ መምህርነት ዝተፈላለዩ ስራሕትታት ኣብ ዝተፈላለዩ ግዜታት ሰሪሐ እየ እዚ ቲክቶክ ኣካውንት እዚ ዝኸፈትኩሉ ምክንያት ዝተፈላለዩ ተጋሩ ኣሕዋተይ ላብ ሪል ስቴት ሴልስ ከኣትዩ ይደልዩ ወይ ድማ ላብ ሪል ስቴት ኢንዱስትሪ ከኣትዩ ዝደልዩ ብዙሓት ኣለዉ እሞ ቅድሚ ሪል ስቴት ብታዮም ግን እንታይ ክፈልጡ ኣለዎም ኩሉ ነገራት ቀስ በቀስ ነውግዐሉ ኣካውንት ይኮን ካልኣይ ደግሞ ዝተፈላለዩ ቁም ነገራት ምስ ፐርሰናል ዲቨሎፕመንት ዝምልከቱ ዝተፈላለዩ ፕሮግራማት በቢጊዜው ሒዘለኹም ከመፅእ ብሳልሳይ ደረጃ ደግሞ ዝተፈላለዩ መዝናነይታት ወይ ደግሞ ንዓና ፍትሕ ዘብሉ ነገራት ብዚ ቲክቶክ ኣካውንት ዝነሕልፈሉ ይኾን ኣብዚ ጭናነቕ የለይ ምንም የለይ ፍትሕ ኢልና እዩ ለለኩም ሓሳብ እውን ዝተፈላለዩ ሕቶታት ምሕታት ትኽእሉ ኢኹም ስለዚ ካብ ሎሚ ዓንቲ ጀሚርና እዛ ኣካውንት ብደንቢ ነቀሳቐሳ ይቐኒለይ